ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ኣነ እውን ብወገነይ ጽቡቕ ቀኒ ይብለኩም ማለት እየ። ንኩልኻትክን ኣሕዋት ብውሽጥን ኣብ ኮመንትን እንዳጸሓፍክን ደሃየ ድገበርክን፣ ንኩልኻትክን ብልቢ የመስግነክን። ኣነ ደሓነ ቁሩብ ክዕርፍ ደልየ ስለ ዝነበርኩ እየ። ሕጂ እንሻኣላህ ተመሊስና ኣለና ማለት እዩ። ከም ናይ ቀደምና እንሻኣላህ ንሎማዓንቲ እምበኣረይ ነዳልዎ መግቢ ሓንቲ ናይ ጸብሒ ክትከውን እያ። ንሳ ድማ ብደርሆ ነፊራ ትፍለጥ ማለት እዩ። እተን ትፈልጥዋ እኳ ትፈልጥዋ ኢኹም፣ ነተን ደይትፈልጥዋ ድማኒ ኣብዚኣ ተኸታተሉ ማለት እዩ። እታ ካልኣይቲ ድማ ኣልጫ ክንሰርሕ ኢና። ንኽልቲኤን ብሓንሳብ ከነዳልዎ ኢና ማለት እዩ። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። መጀመርታ እምበኣረይ ነቲ ጸብሒ መስርሒ ዝኾነና ክልተ ማእከሎት ሽጉርቲ ቁሩብ ፍርይ ዝበለ ኣድቂቕና ክንመትሮ ኢና። ኣብዚ ዓቐን ከም ናትክን ምርጫ ኸውን ማለት እዩ። ድስትና ሰኽቲትና እምበኣረይ ሕጂ ነተን ሽጉርቲ ኣብኡ ክንገብሮ ኢና። ክንቀልዎ ክንጅምር ኢና ማለት እዩ። ዘይቲ ደኣኽሎ ድበልናዮ ዘይቲ ክንገብረሉ ኢና። ነቲ ሽጉርትና ክቕሎ ድማ ክንገድፎ ኢና። ቀጺልና እምበኣረይ ክልተ ማእከሎት ዓቐን ዘለዎ ሽጉርቲ ወሲድና ድማኒ ንቁመት ክንመትሮ ኢና። እዚ ኣመታትራ ከም ምርጫ ናትክን ይኸውን ማለት እዩ። ኣነ ንቁመት ገይረዮ ኣለኹ። ሽጉርቲ ድቕሎ ደሎ ድማኒ ከይረሳዕና እንዳጻናሕና ክንሪኦ ኢና። ኣነ ኣብዚ ተጠቂመሉ ዘለኹ ጥርሙዝ ድስቲ እየ ተጠቂመ፣ እንዳጸናሕኩ ክሪኦ እየ። ምኽንያቱ ልክዕ ከምዚ ስቴንለስ ስቲል ድስቲ ከምኡ ዓይነት እዩ። ሓዊ ኣትሕት ኣቢልና ኢና ክንሰርሖ ዘለና። ምኽንያቱ ክሕርረልና ስለ ዝኽእል ማለት እዩ። ኣብዚ እምበኣረይ እቲ ንቑመት ዝመተርናዮ ሽጉርትና ኸዓ ኣብ ካልእ ድስቲ ጌርና ንመስርሒ ዝኾነና ማለት እዩ እኹል ዘይቲ ክንገብረሉ ኢና። ነቲ ሽጉርትና እምበኣረይ ከቕሎ ክንገድፎ ኢና ማለት እዩ። ነታ ናይ ጸብሒ ሽጉርትና ድማኒ ቁሩብ እንዳተቐለወ ኸይድ ምስ ጀመረ ማለት እዩ። ሕጂ ቀጺልና በርበረ ክንገብረሉ ኢና። እዚ ልክዕ ከም ስልሲ ንሰርሕ ዘለና ማለት እዩ። በርበረ ኣነ ክልተ ዓበይቲ ማንካ ተጠቂመ ኣለኹ። ድልኽ ክትጥቀማ ትኽእላ ኢኽን ወይ ድማ ድኹም በርበረ ማለት እዩ። ከምቲ ኣቐዲመ ዝበልኩኽን እቲ ዓቐን ከም ናትክን ምርጫ ይኸውን ማለት እዩ። ነቲ በርበረና እምበኣረይ ማይ እንዳገበርና ክቕሎ ክንገድፎ ኢና። ብጎኒ ድማ ነታ ሽጉርቲ ትቕሎ ዘላ ከዓኒ ከይተሓረና እንዳራእና ማለት እዩ። ምኽንያቱ ናይ ኣልጫ ስለ ዝኾነ እቲ ሽጉርቲ ዕርዩ ክቐይሕ የብሉን። ቀጺልና እምበኣረይ ካሮት ከነምጽእ ኢና። ንሱ ድማ ኣርባዕተ ካሮት ተጠቂመ ኣለኹ። ከምዚ እንዳገበርኩ ቁሩብ ጥውይ ዝበለ ገይረ ክቆርጾ እየ። ኣነ እዚ ዚግዛግ መቑረጺ ተጠቂመ ኣለኹ። ኖርማል ካራ ጌርክን እውን ክትቆርጽኦ ትኽእላ ኢኽን። እቲ ሽጉርትና ምስ ተቐለወ ማለት እዩ፣ ነተን ካሮት ኣብኡ ከእትወን እየ፣ ሓንሳብ ምስኡ ክቕለዋ ክንገድፎ ኢና ማለት እዩ። ቀጺለ እምበኣረይ ክልተ ማእከላይ ዓቐን ዘለዎ ኮሚደረ ክንመትር ኢና ማለት እዩ። እዚ ነቲ ኣልጫ ዝኾነና እዩ። ልክዕ ከምቲ ሽጉርቲ ጌርና ዝመተርናዮ ብቑመት ድማ ነቲ ኮሚደረና ከዓ ከምኡ ጌርና ክንመትሮ ኢና። ኣብዚ እንተ ደኣ ኮሚደረ ፍሬሽ ክትጥቀማ እንተዘይደሊኻን ወይ ዝተመተረ ክትጥቀማ እንተዘይደሊኻን ጥሑን ክትጥቀማ ትኽእላ ኢኽን። መቲረ ምስ ወዳእኹ እምበኣረይ ናብቲ ሽጉርቲ ዝተቐለወ ምስ ካሮት ማለት እዩ ኣብኡ ገይረዮ ኣለኹ። እቲ ኮሚደረና ክሳብ ምውድ ድብል ድማኒ ከዲንና ክቕሎ ወይ ክበስል ክንገድፎ ኢና ማለት እዩ። በቲ ሓደ ወገን ድማኒ ሽጉርትና ናይ ጸብሒ ማለት እዩ በርበረ ድኣተዎ እንዳረኣና ነቲ በርበረ ማይ እንዳ ኣንጠብና ክቕሎ ክንገድፎ ኢና። ኣብዚ እምበኣረይ ድንሽ ኣምፂኤ ኣለኹ። ንዑ ድማ ኣፍርይ ኣፍርይ ኣቢለ ክመትሮ እየ። እሱ ከም ዓቐን ናይ ዝተጠቀምክናሉ ወይ ዝደለኹንኦ ማለት እዩ። እዚ ናተይ ደቐቕ ዝበለ ስለ ዝነበረ ከባቢ ሸውዓተ ወይ ሸሞንተ ኣቢለ ተጠቂመ ኣለኹ። ቀጺልና እምበኣረይ ነቲ ጸብሒ ዝኾነና ኮሚደረ ክንጥሕን ኢና። እዚ ናይ ታኒካ ኮሚደረ ተጠቂመ ኣለኹ። እዚ ምታሮ ማለት እዩ። ንስኻትክን ኖርማል ኮሚደረ ክትጥቀማ ትኽእላ ኢኽን። ከባቢ ሰለስተ ወይ ኣርባዕተ ኣቢልክን ማለት እዩ። ኣነ ናይ ታኒካ ተጠቂመ ኣለኹ። ንዕኡ ክጥሕኖ እየ ማለት እየ። ቀጺልና እምበኣረይ ናብቲ ኣልጫ ኣቐዲምና መቲርናዮ ዝጸናሕና ድንሽ ከነእትዎ ኢና ማለት እዩ። እቲ ኮሚደረ ሙት ኢሉ ምስ ጠፍአ ማለት እዩ፣ ማለት ምስ በሰለ ነቲ ድንሽ መቲርና ሓጺብና ኣዳሊናዮ ዝነበርና ኣብኡ ከነእትዎ ኢና። እዚኣ ኣልጫ ናይ ሎማዓንቲ ብዘይ ስጋ ብዘይ ዝኾነ ነገር ማለት እያ፣ ብካሮትን ድንሽን ጥራሕ ገይረ ዝሰርሓ ዘለኹ እየ። ቀጺለ እምበኣር ማይ ክገብረሉ እየ መብሰሊ ዝኾኖ። ከምዚኣ ድማ ከዲነ ክትበስል ክገድፋ እየ። ናፍትያ ጸብሒ ከዓኒ እቲ ኮሚደረ ጥሒንና ኣዳሊናዮ ዝጸናሕና እሱ ክገብረሉ እየ፣ እቲ ኮሚደረ ማለት እዩ። ኣብዚ ድማኒ እንቃቕሖ ማይ ገይረ ንኽበስል ክገድፎ እየ ማለት እየ። ከምቲ ኣቐዲመ ድበልኩኹን እቲ ድስትና ሓዊ ህድእ ድበለ ጌርና ኢና ከነብስሎ ዘለና። ልክዕ ከምዚ ናይ ስቴንለስ ስቲል ስለ ዝኾነ ማለት እዩ። ሕጂ እምበኣር ኣነ ነቲ ናይ ኣልጫ ቀመም ቬጀታ ወይ ከዓ ማጂ ተጠቂመ ኣለኹ። እዚ ናይ ኣሕምልቲ ማለት እዩ። ከምኡ ድማ በርበረ ጸሊም ገይረሉ ኣለኹ። እዚአን ክልተ ዓይነት ቅመም ጥራሕ እየ ክገብር። ንዕኡ ምስ ሓዋወስኩ እምበኣረይ እዚ ከዓ ጻዕዳ ሽጉርቲ ገይረ ከዲነ በቃ ናይ መጨረሽታ ምብሳል ክገድፋ እየ ማለት እዩ። ነታ ጸብሕና እውን እኹል ጨው ክንገብረላ ኢና። ደኣኽሎ ድበልና ማለት እዩ። ከምኡ ድማ ጻዕዳ ሽጉርቲ ክንገብረሉ ኢና። ኣብ መጨረሽታ ከዓኒ ጠስሚ ማለት እዩ። እዚ ከም ምርጫ ማለት እዩ። እንተ ደኣ ጠስሚ ትገብራሉ ኾንክን ኣብ መጀመርታ ክትሰርሕኦ ከለኽን ዘይቲ ቁሩብ ኣውሕድ ኣብላሉ ኢኽን። ከምዚ እምበኣረይ ክልቲኤን ኣብ ናይ መጨረሽታ ምብሳል በፂሐን ኣለዋ ማለት እየን። እሰን እንዳበሰላ ከለዋ ድማኒ እዚ ሓደ ሓደ ዝእከበና ናይ ክሽነ ኣቑሑት ቀቀልጢፍና ከነልዕሎ ኣለና፣ ከይተኣከበ ከሎ ማለት እዩ። ምስ ናይ ምሳሕ ምስ ካልእን ኣቑሑት ቀቀልጢፉ ስለ ዝእከብ ቀልጢፍና ብግዜኡ ተልዒልናዮ ንዓና ክሕግዘና ይኽእል ማለት እዩ። ድማኒ በሲለን ኣጥፊአየን ኣለኹ። ከምዚ ትሪኦ ዘለኽን ማለት እዩ። ኣብ መጨረሽታ እምበኣር እቲ እንቃቑሖ ኣብሲለ ደብሰልኮ ማለት እዩ። ቀሪፈ ኣብቲ ስልሲ ዘዳለናዮ ኣብኡ ከእትዎ እየ። ብኸምኡ ደርሆ ነፊራ ትበሃል፣ ስጋ ደርሆ ደይብላ ብእንቃቑሖ ጥራሕ ማለት እዩ። በዚ ምኽንያት ደርሆ ነፊራ ኢሎማ፣ ኣይደኖ እታ ደርሆ ናበያ ነፊራ ክሳብ ሕጂ ኣይተፈለጠን ደሎ። ከምዚ እምበኣረይ ኣልጫና እውን ወዲእና ኣለና። ከምዚ ጌርና ክንቅርብ ኢና ማለት እዩ። ሓንሳብ ሓንሳብ ኣድላይ እዩ። ከምዚ ብሓንሳብ መኣዲ ጌርካ ክትቅርቦ ከለኻ ደስ ዝብለካ እዩ። ካብ ኩሉ ግዜ ሓደ ዓይነት በቢያትኻ ሒዝካ ሓንሳብ ሓንሳብ እውን ነቲ ባህሊ መዘኻኸሪ ድኾነና ከምዚ ቆልዑት እክብ ኣቢልና ብሓንሳብ ክንምገብ ከለና ብጣዕሚ ደስታ ይፈጥረልካ እዩ። ወላ ነቶም ቆልዑት ኮይኑ ወላ ንዓኻ ደስ ዝብለካ ማለት እዩ። ከምዚ ገይረ ድማ ቀሪበዮ ማለት እየ። ኣልጫና እውን ነዚኣ ትመስል ማለት እዩ። ናይ ሎሚ መግቢ ሰሪሕናዮ ዘለና ወላ ሓንቲ ስጋ ኹን ካልእ ኹን ደይብሉ ማለት እዩ። ከምዚ ጌርና ድማ ክንቅርቦ ንኽእል ኢና። እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ደስ እንተ ደኣ ኢልኩም ፈቲኹሞ ሼር በልዎ። ክሳብ ብኻልእ ቪድዮ ተምለሰኩም ንኹልኻትኩም ሰሰናዩ።